ነበርቲ ምምሕዳር ከባቢ መዝረት ንኡስ ዞባ ሃበሮ ህዝቢ ምዕሩይ ዝርግሐ ማሕበራዊ ኣገልግሎት ንኽረክብ መንግስቲ ብዝገብሮ ዘሎ ወፍሪ ብዝተዋደደሎም ፕሮጀክት ጽሩይ ቀረብ ማይን ዘመናዊ ህንጻ ቤት ትምህርትን ዝነበሮም ጸገም ከም እተፈትሐ ሓቢሮም። ኣመሓዳሪ እቲ ምምሕዳር ከባቢ ኣቶ መሓመድ ዑስማን ኣብ ዝሃቦ ሓበሬታ፣ መዝረት ካብ ዓድታት ኮኮን ባርህን ጋንግን ዝተጠርነፈ ልዕሊ 3000 ህዝቢ ከም ዝነብራ ጠቒሱ፣ መንግስቲ ብዝገበረሎም ቆላሕታ ብጸሓያዊ ጸዓት እትሰርሕ ዒላ ተዋዲዳትሎም፣ ኣብ ማእከል ዓዶም ጽሩይ ማይ ክሰትዩ ከም ዝበቕዑ፣ ኣብ ዳሳት ከተምህር ዝጸንሐት መባእታ ቤት ትምህርቲ ድማ ብዘመናዊ ህንጻ ከም እተተክአትሎም ሓቢሮም። ንሱ ኣስዒቡ፣ ሚኒስትሪ ጥዕና ጸገማቶም ብምልላይ ወለንታውያን ሰራሕተኛታት ጥዕና ዓዲ ብምስልጣን ንትሕቲ 5 ዓመት ህጻናት ሕክምናዊ ኣገልግሎት ይወሃብ ከም ዘሎ፣ እኹል ላምስያታት ብምዕዳል ድማ ብሰንኪ ሕማም ዓሶ ዘጋጥም ዝነበረ መጠን ሞት ናብ ዝተሓተ ደረጃ ከም ዝወረደ ኣብሪሆም። ካብ ነበርቲ ወይዘሮ ኣምና መሓመድ እድሪስ ኣብ ዝሃበቶ ርእይቶ፣ ደቆም ኣብ ዳሳት ንንፋስን ጸሓይን ተቓሊዖም ዝመሃሩ ዝነበሩ፣ ኣብ ዘመናዊ ህንጻ ክመሃሩ ብምብቅዖም ከም ዘሐጎሶም ጠቒሳ፣ ካብ ሃበሮ ጻዕዳ ናብ ዓዶም ዘእቱ ጽርግያ ክስርሓሎም ዘለዋ እምነት ገሊጻ። መንግስቲ ብዝገብረሎም ዘሎ ቆላሕታ ሕቡናት ምዃኖም ዝገለጸ ሸኽ መሓመድ ዓሊ መሓሙድ ብወገኑ፣ ኣብ ዝመጽእ ዓመት እታ ቤት ትምህርቲ ናብ ማእከላይ ደረጃ ክብ ክትብል ስለ ዝኾነት፣ ብሰንኪ ራሕቂ ቤት ትምህርቲ ትምህርቶም ኣቋሪጾም ዝጸንሑ ደቆም ናብ መኣዲ ትምህርቲ ክጽንበሩ ምዃኖም ሓቢሩ።